سلام كمي تخونو كبران تخاتلتي تقراي برودكاست سيرفيس نعلة حاموس عسرت حدا مقابيت كل تشحن عسرت شواتن عم تمرت استدرالو حدشتن أقدستن حابريتاتات سنهم لايك شير سبسكرايب مقوارك تكاتولنا بخبرنا عدمنا ناب زرزراتهم كنسقاقركم أب تقراي استفتم جنوسايد فتح كركب فلامين تاريخاون كسي أب جرمن تجميرو لهم عسر تخلته وتادرايانن بوليتيكايانن حلفت منقست إثيوبيان إيرتران ون تخصيصهم اللهم أب وعل بريتوريا زي تتغسن بريزيدنت حويسكا أب كل في سلطانة وسان كخون فقاد زرخب أبي أحمد تم محدار كساب مرز عقاد لهم خانو أفليت لهم اتي غداي منستر لهم أب زهبو مبرهي بجيكا ديدار كالوت قدايات كيل على زحلف خوينو أب تجيزا محدار والدبون تقاومتي كحوس مخانم قاليت لهم قدايتي ببورد مرز إثيوبيا تاقيد زول حوحات زغربون مدرادر نتوتات بزملكت ون كن دسوسوينام بخالي حبريتا بمنقرا خوينو شمت جيزيوم محدار كركب تصبيت تقبرلو قصال بريزيدنت زقطمو بدوتات قللت كم زيخونو ناتقلص ايزولام ابتي نايلومي اب هاجر السودان معقب سدتنياتات تغارو امراكوبا زقاطمه بارحوي حد وغنا بحاو تقاصيلو هيوتو كم زحلفه تغليصولام بخالي وغن ابي احمد ودب عسب بلوط انت زيتواهيبه ناو كينات كم رح يخل يكبل اطنقيقولام ودب عسب كركب لوط ازدلي ايناي بوتا هيبويو ودب قبل زدل زلو زبل ازيو زشاغل كوينلو تمالي عدرك اخيدو تواغ ودواجا وي تمالي دورورهان بوت حزمت ود صلمتي بوتي بوليتيكا وغنا زحزول كنات كفطر حنت بهيريا زلاتو نا اي تسويو انصار علما كفريوم يوفر له هون كن زلو كمزي زبلت حساسبا كمزي زبل انتنشن سلازلو كتنقق الوت كيف لطون كاتو سلازخل كتنقق له مهنات واحد كومونيستي زخونه اجندا العيلو بوليتيكا كسر على ودتكاو بጣም ዝፈትወሉ ተለላ ገጥምላት ምባጎራ ዓሻ መለበ ማራቂ ማዕከን ዘይን ዓለም ግርም መስሓብ በጣም ዝገርም ገጥም ስለዚ ምባጎራ ዓሻ እኮ ሸምጋል ክንጾ ሸምጋል ትፍልጣት ኢትዮጵያ መለበ ማራቂ ከይንኸውን ኩሉ ወገን ክልብ ምንዎ ካህም ዘለ ነገር ክቆጠብ ኣለዎ ኣብሄሮ ዓላማው ካስለለው ይለዛል نزياتمون كالو تقدستي زبلنا يوم حبريتاتن وانا وزعبتاتن اب تقراي برودكاست سيرفيسز ساعت كنكافلوكم منا مساناتنهم بقدامنا اب تقراي استفزم جونوسايد فتح كراكب فلاماين تاريخون كسي اب جرمن تجميروم اب جرمن جونوسايد او كنا تقراي زمرحو زنبرو لعلوت سب سلطان منغست إثيوبيان إيرتران وتادرا ازستن تحتت تزغبر كسي كم سجمره بوقعي مجلس تنطيرلام كابو كنا تقراي زدحانو شومنت سبات اب جرمن اب العل 10 تخلت لعلوت سب سلطان منغستن وتادرا حلفتن إثيوبيان إيرتران قبناو كسي هلقيت مسريتوملوم اذا قدم حز تراي زي فلت حقاو سقمتي نتاب جرمن زلو متكل ماساو سلطان متقام زعلم خوينو كبتي احقراو غبنات ابي كم استفصمو بزي قدس كخصاصون تحتت كخونون زق اليوم نازخسي زقربو سبات سرحتنيا سبا ورديت زنبره كمون ابتوان نايز نبره غيزياوي بعل سلطان خوينم ابتوان اب تግራይ استفصمه كم ጾታው عمت بزي فقاد مسار سقياتن قدود طميتن زامسلو كبت غفعتاتن احليفوم ناب جرمن زاتو يوم ازوم نزحز غفع زحلفو سبات اب عدوم فتح تخلكيلوم حزي تحتاتنت كرخبو تسفا بمغوار نا فيدرالو عقاب حق جرمن كس كم زغربو ايو افليطوم زلوم از خصيت هاجر نز ጉዳይ ክትካተል ዘለዋ ስልጣን ፍርድ ዘጉልهم مخانوس ተገለጹ ኮይኑ ካብቶም ካብቲ ሓደጋ ድሒኖም ነዚ ክስ ከቀርቡ በቂዖም ዘለው ተጋሩት ሓንቲ ጓልን ስቴት በዝኹናት ክልተ አገደስቲ ወገናታ ከም ሳነት ንሳቶም ድማ ንእሽተ ሓዋን ኣዲያን ምዃኖም ብምግላጽ እቲ ስቃይ ሕዝውን ይቕጽል ኣሎ ነቶም ነዚ ኣብ ትግራይ ዝተፈጸመን ዝቕጽል ዘሎን ኣስቃ ገበናት ዝሃንደሱ ኣካላት ብህፁፅ ናብ ሕጊ ከነቕርቦም ኣለና ድማ ይላላ ኣብ ሕዳር 2020 ቋጽራ ፈረንጅ ዝተወልዐ ኩናት ትግራይ ጭፍጨፋ ጾታው ዓመጽ እገዳ ሰብኣዊ ረድኤት ሓዊሱ ግፈታት ዝተፈጸመሉ ኮይኑ ግምታት ከም ዝሕብርዎ ቁጽሪ ሞት ካብ 300,000 ክሳብ 1 ሚልዮን ዝበጽሕ እዮም ሕዚ ነዚ ገበናት ፍትሕን ተሓታትነትን ዘረጋግጽ ክሲ ኣብ ጀርመን ዝተጀመረ ኮይኑ እዚ ሕጋዊ ተበግሶ ብሊጋል ኣክሽን ወርልድ ዋይድ ዝምራሕ ምዃኑ ተገሊጹሎ እዚ ናጻ ትካል ናይ ሰብኣዊ መሰላት ጠበቃታትን ናይ ሕጊ ክኢላታትን ዝሓቆፈ እዩ ፈጻሚት ዳይሬክተር ናይ ትካል አንቶኒያ ሚልቮይ ንክብደት ናይ ኩነታት ፍሉይ ኣቓልቦ ብምሃብ
ኣብ ኢትዮጵያ ዝነበረ ዝተወልዐ ኩናት ስዒቡ ዝተፈጸመ ኩናት ብደረጃ ጭካነ ሳሕቲ ዝረአ ግፍዕታት እዮም እንተኾነ ግን ተጻቦታት ካብ ጠጠው ዘብል ልዕሊ 2 ዓመት ገይሩ ግዳያት ፍትሒ ክረኽቡ ገበነኛታት ተሓተቲ ክኾኑ ይከኣሉን ዝብል ምስክርነት ይባላ ጀርመን ብዘጽድቐቶ ዶብ ሰገር ተሓታትነት ቅድሚ ሕዚ ኣብ ሶርያ ጋምቢያን ኢራቅን ምስ ገበናት ዝተኣሰር ክሲ ክቐርብ ምኽንያት ኮይኑ ነይሩ እዚ ናይ ሕዚ ተበግሶ እውን ኩናት ትግራይ ብዝምልከት ከምዚ ዓይነት ክሲ ናብ ቤት ፍርድን ፈለማ እዋን ዝተወሰደ ኮይኑ ናብ ኣህጉራዊ ተሓታትነት ዝወስድ ሩኡይ ስጉምቲ ምዃኑ እውን ዘመልክት እዩ ብኻሊእ ሓበሬታ ኣብቲ ናይ ሎሚ ኣብ ሃገረ ሱዳን መዕቆቢ ስደተኛታት ተጋሩ ኡምራ ኩባ ዘጋጠመ ባርሓዊ ሓደ ወገና ብሓዊ ተቓፂሉ ህይወቱ ዝሓለፈ ከም ዝኾነ ተገሊጹሎም እዚ ሎሚ እውን ዘይዛረየ ጽንተት ምዕራብ ትግራይ ንብዙሓት ዝሕዝን ኮይኑ ቃልሲ ሓይሉ ክቕጽል ጻውዒት ቀሪብሎም ትግራይ ብሮድካስት ሰርቪስ ድማ ጽናዓት ንመላእ ስድራ ቤትን ህዝቢ ትግራይን ይምነ وملقم شاركو كلهم غيركم تمزال حماق كناتات كم زلو كتباصح لنا نتحساسب اما غل وحوج كذقيرو اواي فرسي اجوها كلو ናብ ካሊ ሓበሬታት ተሰጋጊርና ኣብ ውዕል ፕሪቶሪያ ዘይተጠቐሰ ንፕረዚደንት ሓዊስካ ኣብ ቁልፍ ስልጣናት ወሳኒ ክኸውን ፍቓድ ዝረኸበ ኣብይ ኣሕመድ እቲ ምምሕዳር ክሳብ መረፃ ክቐፅሎ ምዃኑ ኣፍሊጦም እቲ ቀዳማይ ሚኒስተር ሎም ኣብ ዝሃቦ መብርሂ ብጀካ ዲዲኣር ካልኦት ጉዳያት ከይለዓለ ዝሓለፈ ኮይኖም ኣብቲ ግዜያዊ ምሕዳር ውድቡን ተቃዋምቲ ክሕወሱ ምዃኖም ገሊጹሎም ጉዳይቲ ብቦርድ መረፃ ኢትዮጵያ ተኣጊዱ ዘሎ ህወሓት ዘቕርቦም መደራደሪ ነጥብታት ብዝምልከት ክንደስሶ ኢና ናይ ሎሚ ውዕሎ ፓርላማ ኣብይ ኣሕመድ ብዛዕባ ህዝቢ ትግራይ ዝምልከት ክኸይድ ዝፀንሐ ሰካፍ ኩነታት ብኣዝዩ ቀሊል ዝኾነ መንገዲ ከቐርቦ ዝፈተነ ኮይኖም ነቲ ኣብ ግዜያዊ መንግስቲ ተፈጢሩ ዘሎ ኩነታት ንህዝቢ ትግራይ ኣብ ምብትታንን ምድኽኻምን ከም ጽቡቕ ኣጋጣሚ ክጥቀመሉ ከም መደብ ዝሓዞ ምዃኑ ኣመላኺቱሎም እቲ ብመሰረት ውዕል ፕሪቶሪያ ማዕረ ናይ ድርድር ዕድል ዝነበሮ ግን ድማ መሪሕነት ህወሓት 50 ክድመር 1 ዝብል ድምፂ ኣብ መንግስትነት ትግራይ ክረክብ ክብል ነትስምዕ ናብ ሱሩዕ ኣዋጅ ሕገ መንግስቲ ኢትዮጵያ ከኣቱ ምግባሩ ስዒቦም ሹመት ፕረዚደንት ከጽድቕ እቲ ፕረዚደንት ዝሸሞም ናይ ካቢኔ ሓለፍቲ ብዝምልከት እውን ምስኡ ከይተማኻረ ከይተግበር ዝብል ቁልፍ ስልጣን ዝጨበጠ ኣብይ ኣሕመድ ሎም ኣብ ዝሃቦ መብርሂ ንዕድመ ናይቲ ግዜያዊ ምሕዳር ንምንዋሕ ሓድሽ ሕግን መምርሕን ከም ዘድሊ ኣቐሚጡ ናይ ሰባት ለውጢ ከም ዘድሊ እውን ሓቢሩሎም ኣብይ ኣሕመድ ካብ ውዕል ፕሪቶሪያ ዘይተፈጸመ ብዋናነት ዲዲኣር እዮም ዲዲኣር ተዘይተፈጺሙ ቀንዲ ዝጉዳይ ድማ ህዝቢ ትግራይ ካማል ብተወሳኺ ተመዛበልቲ ዝምልከት ኣብ ራያን ጸለምትን ጽቡቕ ተሰሪሑ እዮም ኣብ ውልቃይት ኣከባቢ ንእሽተይ ጸገም ኣሎ ግን ኢትዮጵያ ሰፊሕ መሬት ስለ ዘለዋ ንኹልና ተኣክልያ ዝብል ምዕራብ ትግራይ እንተዘይተመለሰ እውን ኣብ ካሊእ ከባቢ ምስፋር ይከኣል እዩ ዝብል መልእኽቲ እውን ኣመሓላሊፉ እዮም ግዜያዊ ምሕዳር ዝነበሩ ናይ ግዜ ገደብ ኣብቂዑ ስለ ዘሎ ዝተወሰነ ናይ ሕጊ ምምሕያሽ ጌርና ክሳብ መረፃ ክቕፅል ክንገብር ኢና ፕረዚደንት ጌታቸውን ጀነራል ጻድቃንን ጀነራል ወዲ ወረደን ብዙሕ ሰሪሖም እዮም ዝብል ኣብይ ኣሕመድ ብልጽግና ምስ ኦነግን ፋኖን ተወጢሩ ኢልካ ዝሕሰብ ናይ ሓይሊ ሙከራ ዝተሰሓተ ግምት እዩ ዋላ 5-6 ዓመት ተዋጊእኻ 4 ኪሎ ሜታው ኣይከኣልን ክብል እውን ተዛሪብሎም ህወሓት ፈራም ውዕል ፕሪቶሪያ እኳ እንተኾነ ሕዚ ግና ኣብይ ኣሕመድ ነቲ ኣብ ውሽጢ እቲ ውድብ ኣጋጢሙ ዘሎ ምግማዕ ከም ዕድል ብምጥቃም በይኑ ዕድመን ቅርፅን ግዜያዊ ምሕዳር ዝቕይር ሕጊ እናርቀቐ ከም ዘሎን ኣብዚ ንሱ ዘርቅቆ ዘሎን ጽባሕ ድማ ኮይኑ ዝእወጅ ኣዋጅን ህወሓትን ተቃውምቲ ውድባትን ትግራይ ክሕወስዎ ከም ዝዕድም እዩ ገሊጹ ዘሎም ነዚ መብረስ ስዒቡ ህወሓት እንተወሓደ ከም ተዋዓለ ስምዕ ፕሪቶሪያ ብትኸይድ ምምሕያሽ ሕጊ ሕወሱን ኣይብል እንድዩ ዝብል ሕቶ እናቐረበ ኮይኖም ኣብ ዝተፈላለዩ እዋናት ናይ መደራደሪ ዓቕምታቱ እናቐነሰ ምምፁእ ስዒቡ ሕዚ ኸ ዘቕርቦም መደራደሪ ነጥብታት እንታይ ይኾኑ ዝብል ሕቶ ኣበጊሱሎም ቅድሚ ስምዕ ፕሪቶሪያ ናይቲ እዋን ፕረዚደንት ትግራይ ዝነበሩ ኣቦ ወንበር ህወሓት ዶክተር ደብረጽዮን ገብረሚካኤል ናብ ልዝብ ዘይቐርቡ ዝበልዎም ምፍታሕ ዕጥቂ ሰራዊት ትግራይ ሓዊስካ 5 ዝኾኑ ነጥብታት ኣልዒሎም ምንባሮም ድማ ኣይርስዕን ሓደ ጉዳያት ድማ ከናባን ክሊ ከናባን ዘይብሉ ሓደ ደህንነት ትግራይ ህዝቢ ትግራይ ደህንነት ህዝቢ ትግራይ ኩላም ፈልጦ ዘ ትግራይ በዓል ሰራዊት ካብ ሰራዊት ወፃእ እውን ንብርን ኢልና ዝኾነ ይኹን ተኾነ ሰራዊት ሒዝና ኢና ንነብር ያው ይበሃል ሰራዊት ኣፍሪሶም ፖሊስ ኮይኖም እዛዕ ኮይኖም ይበሃል ይመጽ ሕገ መንግስቲ ይፈቅድን ገለ ይፈቅድን ይበሃል ሕገ መንግስቲ ዘይፈቅድ ኩሉ ተገይሩ ካብ ሰራዊትና ይንደራደር ድሕነት መረጋገጽና ሰራዊትና ስለዚ ንከም ትዝልዎ መክተፍ ሽጉርቲ ሒዝና ንነብር ህዝቢ ክንኮን ይንህል ሰራዊትና ናጽዋርና ትዘሎ ጥራሕ ይኮነ ክንውስኸሉ ይነጋን ካልኦት ዓቕምታቶም ሓይሊ ሒዝካ እዩ ዝንበር ደጊም
حقن سرعة تأمامينك مخاد يأخلنا تاكن دقم ما نمزل لنا همزل راقيتنا نيوعلنا عدنا ونيا تبها العدون يا بسابساتنا نيوصح حلو نمسيات شفتنا تايدر عليها بيتنا لنا تاريخنا ስለዚህ ኣብ ሰራዊት ድርድር የለን فحزب تخوين وفحيب المبر سراوي تجري قصدي كم يقصد لا يعلم وسنة زي بحق من قصد فلتو وصلنا تجري الوين هذه أمر دردر له الشباب دعوت أوريسو نبخالي زخدلو زته دردر له بتحزر إنه ثاني حق من قصد تخون ناي تجري سهلة ناي تجري أبز الدردر يلن كابز الله علي زي الله علي كنا نسخ علي من قد يزلوا كابز الله علي كل علي ولا يكون نسخ علي زي ندرادر اللجن تبحق من قستي نايت قرايت هلا بملو أبتحت تقرأ يخون إرتراح وتصلوا زون دردر يلن سلزق أبي أو أخمت أيهل نزقمت زته نزقمت دردر أيهلونا نزوج أخونا له تزته تدردر سرايت إرترا كاب كل ماله ما عرفت قريت راح هنا وسمينا معراب له أما رأوا عنده ما أخلونا له كوت صلوا كاب زهون وده نايت قريت مثل عرسوس الناس تقرأ ريفرندم من هاي تقرأ ياون دردر يلا حد علامنا ما قال سنازي كيدو بريفرندم بمثل عرسوس الناس تقرأ كزاز ملوين هاي كل فوين خلي انتقالسي كل مسؤولات صحافة لله من محدار من ملاست راح يكون من قصته مليسي قد من قصته من ملاست راح يكون طب حرازي وصوه نوصل من لنا قدما كتصال قعدون قوسنا له زود اللي وصلنا تقرأ أبدي أون دردر يلا زوم هذا تقرأ بس أنا تروح صلاتهم تحتات النت قدف زبالة زي اللي تحتتوني زي ما تمع بيتي دردر زي ولهم كنت حاسو زي وقبهم إلا أنا المسلم قالوا تيلون ما عليكم كلهم تنزرين خلي نفسي تمع بيتي جنزي كفلت قالوا يخون امبر عبتوان أواغان عداغان زياتوان زي ندرادرلن زتبهالا كمسل عرسو سان هزب تقراي ريفرندم لو علاونتن قزاعت تقراين ويدما بحقا منقست اتفلت تقراي سراويت مكلخال تقراي TDF مرقاقاز تحتاتنت جونوسايد تقراي مركاب كحسان زمساسلون اتسمع عبستفت املوان اتمستخايدن ان تصبحيتون نابدر دركاتو كمستجمر يذكر مفرا سراويت تقراين ولالاو قزاعت تقراي اكات عزب القدس المهاب كومون تحتاتنت جونوسايد كاب عالم لخاو قبن ناب شقق تحب مغيار أبتسمع نابدر الدرزات وخينام أبتصبح تسمع دما نتسمع نبعلون نابدر الدرب متاو أبا تقراين زغاوم جيزيا منقست حوحات حمسا كدمر حدا زبل دمسك حزن نايز مكا حاسد ما أبي أحمد نتجيزيا محدار كابتناي بريتوريا سمع وزاي بريزيدنت كشومولون ات بريزيدنت زشومم لعلو تحالفت منقست دما مستقداي ميستر كمخاخر نابزبل دردر بمرادون كالن اتوم نابدر أي غربون استبهالو ربحاتات تقراي نابدر آتيوم نحوحات مجمع نابي أحمد دما عاوت كوينام كم زلو يفلت يوم جزاهم من حدا حزم الجابرة أبتقرأي حموشة مسرتها وطلو خطات تواهي ونه نتن حموشة مسرتها وطلو خطات أي تقبران زي كونس قلبيتو استقبراني أنت سلام نزق تانية سلام نزق تانية هزب تقرأي نمحماس هو ترأيز مسل جونوسايديو بتعنتو يزور بخا من قدز انكساقسيو جونوسايد رات فتح يسدديو علم نخو مسرح زمكنيو تالي سمع بريتوريا تقليلو نام منقسي إثيوبيا تقليلو ركبو نوعل تشلم مزوصة إذا من محدار يزلنا حوية داق ما هنساتنيو حنت ترتب الكل تعمت ملو بلان زبهال زي ولي ببليونات كرش موتيلو منقسي إثيوبيا يوج بعصرتات بليونات كرش سديدة ينا إثيوبيا داف تقرأ يوج هذه كم زعتوا ببلان كرا زي خلي مسجاري وين كام قلقنا منقس نفس مرة منقس مسجاري يصرحوا نفس مرة منقس خسجار زي كنا سنوعلو زي مرة منقس وينو كم مرة منقستي وينو نام منقس تنت نوعلو نملوات السعر تكالي وين زل بحر غل التوحيد
ክልተ ዓመቱ ዝመልኦ ናብ ዝተመረፀ መንግስቲ ክሰጋገር ዝግባእ እንታይ እዩ ዝጎድለና መንግስቲ ንምዃኑ ኢሉ ኣመኻሪ ካውንስል ዘጣይሽ ዘሎ ከጣይሽ ሕርግብ ዝብል ዘሎ እዩ እዚ ግዜያዊ ምምሕዳር እዚ ነዝዓወት ብፖለቲካዊ ቃልሲ ረኺቡ ዘሎ ኣብይ ኣሕመድ ብወገኑ ሕዚ ብጀካ ምፍራስ ሰራዊት ትግራይ ካሊእ ዕማም ከም ዘይውል ብምግላጽ ሓድሽ ሕጊ ረቂቑ ሓድሽ ፕረዚደንት ክትክዕ ዕድመ ናይቲ ግዜያዊ ምሕዳር ኣብ ዕድመ ምንዋሕን ምሕፃርን ወሳኒ ግደ ክፃወት ምዃኑ እዩ ብግልፂ ዝሕብር ዘሎ ያ የሰጠናቸው የሁለት ዓመት ጊዜ አልቋል ነው ስላለቀ የህግ ማሻሻያ የሚፈልግ ጉዳይ አለ ተጨማሪ ጊዜ ስለሚጠይቅ ህግ መሻሻል አለበት ህግ ሲሻሻል ደግሞ እስካሁን የነበረው አፈጻጸም መገምገም አለበት ተገምግሞ መጠነኛ ለውጥ ተደርጎ የፕሪቶሪያን ስምምነት በሚያከብር መንገድ ኢንትሪም አድሚኒስትሬሽኑ እስከሚቀጥለው ምርጫ ድረስ ስራውን እየሰራ ህዝቡን ለምርጫ ማዘጋጀትና ህዝቡን የስልጣን ባለቤት የማድረጉን ፕሮሰስ ማረጋገጥ ይጠበቅበታል ይሄን ለማድረግ ፕሬዝዳንት ጌታቸው እና ምክትል ፕሬዝዳንት ታደሰ ወረደ እንዲሁም ጻድቃን ገብረትንሳኤ ጋር ልዩ ልዩ ውይይቶች ስናደርግ ቆይተን የተለያዩ ፕሮፖዛሎች ቀርበዋል ከነሱ በተጨማሪ ከፓርቲዎች ጋር ከቲፒኤልኤፍም ከሌሎች ፓርቲዎች ጋር ንግግሮች እያደረግን ነው በዚህ ንግግር መሰረት ህግ አሻሽለን ለሚቀጥለው አንድ አመት መጠነኛ ማሻሻያ አድርገን ኢንትሪም አድሚኒስትሬሽን ይቀጥላል የሚል እምነት ነው በእኛ በኩል ያለው ሲቀጥል በግለሰቦች ደረጃ ለውጥ ሊካሄድ ይችላል ግለሰቦች ሊቀያየሩ ይችላሉ የነበረው ስራ ተገምግሞ በጠንካራ ጎናቸው ተሞግሰው በደካማ ጎናቸው ተወቅሰው የሚቀያየሩ ግለሰቦች ሊኖሩ ይችላሉ እቲ ኣብ ትግራይ ዘሎ ኣፍልጦ ዘይረኸበ ጉባኤ ዝገበረ ሕወሓት ነዚ ብኣብይ ኣሕመድ ዝትክኡ ሓደሽቲ ሰባት ክቕበል ይኽእል ዶ ዝብል ዘበገሰ ኮይኖም ኣብዚ ስምምዕን ከይተበፅሐ ድማ ምምላስ ዘቤታዊ ስደተኛታት ከምኡውን ምጥያሽ ሰራዊት ድዳር ክፍፀሙ ከም ዘይኽእሉ እዮም ተዓዘብቲ ዝገልጹ ዘለዎም ንግዜያዊ ምሕዳር ዓብላሊ ኮይኑ ዘጣየሸ ሕወሓት ዝተመዛበለ ህዝቢ ብግዚኡ ናብ መረበቱ ከይመለሰ ሉኣላውነት ትግራይ ከይረጋገፀ ዝተመዛበለ ህዝቢ እኹል ረድኤት ክቐርበሉን ከይገበረ 2 ዓመታት መሊሱ ትብልጫ ንብልፅግና ሂቡ ይርከብ ኣብይ ኣሕመድ ኣብቲ ናይ ሎም ውዕሉ ንኩናት ዝፀምቁ ከም ዘለው ናይ ኢትዮጵያ መንግስቲ ደጊም ተዳኺሙ ኢሎም ንኩናት ዝደፋፍኡ ሰባት ከም ዘለው ንህዝቢ ኢትዮጵያ ሎሙ ዘቕርቦ ኣቀራርባ ዝህልዎ ሳዕቤን ቀሊል ከም ዘይኮነ እዮም ተንተንቲ ዝእምቱ እቲ ክሳብ ሕዚ ዝፀንሐ ርክብ ብዝምልከት ነቲ ዝፀንሐ ግዜያዊ መንግስቲ ንሰላም ዝነበሮ ድሌት ኣመስጊኑ ክብሪ እውን ሂብሎም እቲ ብሕዚ ዝመፅእ መንጎ ፌደራልን ኣብ መንጎ ክልልን ዘሎ ርክብ ግና ካብ ሕዚ እንድሓር ንይምሰል እንተዘይኮይኑ ብልቢ ዝግበር ርክብ ክህሉ ኣሰካፊ ምዃኑ እውን የረድኦም ኣብዚ ጉዳይ ሓሳቡ ዘካፈለ ኤርትራዊ መምህር ተመስገን ካሕሳይ እዚ ብሕዚ ዝግበር ርክብ ምትእማን እንተጥፊኡ ንህዝቢ ትግራይ ነታ ተረኺባ ዘላ ንእሽተይ ሰላሙ ዝዘርግ ማእኸል ናይቲ ዝዓበየ ግጭት ኣብ መንጎ ኢሳያስን ኣብይ ኣሕመድን ክገብሮ ይኽእል ክብል ስክፍቱ ገሊጹሎም ካልኦት ንበይናዊ ዝወፁ ሕግታትን ኣዋጃትን ብልፅግናን ሳዕቤኖምን ኣመልኪቶም ሓሳቦም ዘካፈሉ ኮይኖም ኣብ ኢትዮጵያ ዝወፅእ ሕጊ ይኹን ኣዋጅ ብሕወሓትን ብልፅግናን ስምምዓ ውሳነ እዮም ሕወሓት ዘይተስማዕምዐሉ ቦርድ መርፃ ኢትዮጵያ ሕጊ ይኹን ኣዋጅ ከውፅእ ይኽእልን ብልፅግና በይናዊ ኣዋጃትን ሕግታትን ዘውፅእ እንተኮይኑ ግና ውዕል ፕሪቶሪያ ጥሒስዎ ኣሎ ማለት እዮም እንተዳ በይናዊ ሕግታትን ኣዋጃትን ዘውፅእ ኮይኑ ናይ ሰላም ኣፍ ደጉ ዓፂዎ ኣሎ ማለት እዮም እቲ ዘይሓላፍነታዊ ሰብ ብሕዚ እውን ተቐፂልሉ ግርጭትን ኩናትን ከስዕብ ይኽእል ዝብል ሓሳቦም እናንፀባረቑ ይርከቡ መሪሕነት ሕወሓት ተኸፋፊሉ ተፈጻምነት ስምምዕ ፕሪቶሪያ ተሰናኺሉ ንህዝቢ ትግራይ ዝደቁሰ ካይዳ ሳዕሪሩ በኣንጻሩ ንዑ ዝጠቅም ምዕባለ ብምፍጣሩ ናብ ካሊእ ስጉምቲ ክቕፅል ዝተባብዓ ኣብይ ኣሕመድ ካብ ብድሕሪ ሕዚ ነታ ኣብ መንጎ ሕወሓት ዘሎ ሓጓፍ እናቆሰለ ኣብ መንጎ መሪሕነት ሰራዊት ምክፍፋል ክፈጥር እቲ ሰራዊት እውን ተስፋ ቆሪፁ ዝበታተነሉ ዕድላት ሃሰው ክብል ከም ዝኽእል እዩ ኣመላኺቱ ዘሎ ካብ ድሕሪ 21 ሰነ 2013 ዓ.ም ጀሚሩ ንስምምዕ ፕሪቶሪያ ሓዊስካ ዓቕሚ ድርድሩ ፖለቲካዊ ውሳነታቱ እናሸርሸረ ዝመፀ ድሓር ድማ ኣብ ውሽጡ ብዝፈጠሮ ምክፍፋልን ኣብ ምትግባር ስምምዕ ፕሪቶሪያ ረብሓ ትግራይን ንኣብይ ኣሕመድ ኣሕሊፉ ብዝሃቡ ዕድልን ተበሊፁ ሕዚ ክሳብ ብቦርድ መረፃ መጋድ በፂሑ ዘሎ ውድብ ሕወሓት ከ ነዚ ካብ ብሕዚ ካብ ኣብይ ኣሕመድ ዝመፅእ ዘሎ ፖለቲካዊ ብልጫ እንታይ ዓይነት መደራደሪ ነጥቢ ሒዙ ክቐርብ ይኸውን ዝብል ሕቶ ግን ኩናት ድዩ ካሊእ መደራደሪ ኣይተነፀረን ዘሎ ብዙሓት ቅዱሳት ወገናት ዘቕርቦ ዘለዎ ምሕፅንታ ግን ሕወሓት ንበይኑ ዝብል ኣኽሳሪ መንገዲ ጠጠው ኣቢሉ ኩሉ ዓቕሚ ትግራይ ናብ ሓደ ዘዕስል ፖለቲካዊ ፅላል ኣብ ምህናፅ ኣውንታዊ ግደ ክፃወት እዮም ብኣብይ ኣሕመድ ኣብቲ ዝቕፅል ግዜያዊ ምሕዳር ክካተቱ ምዃኖም ዝንገረሎም ዘሎ ተቃውምቲ ውድባት እውን ኩሉ ኣፈላላያቶም ገዲፎም ንረብሓ ህዝቢ ትግራይ ዝጠቅም ጥሙር ሓይል ክፈጥሩ ከም ዝግባእ እውን ብሕዚኡ ለብዋ እናቐረበ እዩ
بخالي حبريتام أب منقرعور خوينو شمت جيزاو محدار كركب تثبيت زقبر لغة البريزيدنت زقت مو بدوتات قللت كم زي يخوني قلت لهم أي تجيتات ورداد حرت بعد كستدقف مقصاصنا بدي سوا كاب زقيش معلتا تقصيرو لهم أبزحت أرجزين عم غلك من لسيل وكان تنبرا لعلاق مسلزخنا زخالو يمثلن أت بريزيدنت نام غلا أي من لسان زبلو نايتما لأدنقتو نايلومي مك أنا عنتو زخون تجارو نوت هاجرات كيوت تخل كيلو زبل بروباغندا زنزحلو زلو خوينهم بوجنتهم تمالت ألاتو زنور ميدياتات إثيوبيا دما جيتاتشون عوض أي كي خيد أيكون انتخل كيلو نام غلا كياتو يتخل كيلو زبل عطفيتها بروباغندا يوم زنزحو زلوم ጌታቸው ረዳ ወደ መቀሌ ሳይሳፈር ቀርቷል። ጌታቸው ወደ መቀሌ እንዳይሳፈር በአዲስ አበባ የደህንነት አባላት የተነገረው በትግራይ ወደ መቀሌ ብትጓዝ የሚያጋጥም ነገር ከባድ ነው በመባሉ እንደሆነ ምንጮቻችን ገልጸውልናል። ጌታቸው ረዳ ወደ አውሮፓ ለመሄድ ጠይቆ ለሕክምና ተከልክሏል በሚል የተለያዩ መረጃዎች ይወጡ ቢሆንም መረጃው ትክክል እንዳልሆነ የደረሰን መረጃ አመልክቷል። የአዲስ አበባ ደህንነቶች ጌታቸው ረዳ ከጠቅላይ ሚኒስትሩ ጋር የነበረውን ስብሰባ ካጠናቀቀ በኋላ ወደ መቀሌ ሊመለስ ሲል በመቀሌ የኤርትራ ስኳዶች ገብቷል። በዛ ላይ ደግሞ ወደ አዲስ አበባ ስትመጣ ካጋጠመህ በላይ መንገድ ላይ ካጋጠመህ በላይ የሚያጋጥም ነገር ከባድ ነው። ከኤርፖርት ቤትም ሳትደርስ አንድ ነገር ትሆናለህ በሚል ማስጠንቀቂያ ስለሰጡት ጌታቸው ዛሬ ረቡዕ ወደ መቀሌ ሊያደርገው የነበረውን ጉዞ መሰረዙን ምንጮቻችን ገልጸውልናል። أب ماخل زجن قدام مستر أبي أحمد أب نايلو من أي بارلما وعلون تبشركنت ماخلاي منجستن حوحات زغامة جزام حدار تجري زمر حسابات كنا أدو كم زلهم دحر مجلات أنا مرحنة متعراي كم زجبر علا وغير لهم كبابي بيت صحفة دجنس ترخب حبريتها كم زملخته ليتنا الجنرال تدس وردا نجيتاتشو تكيو بريزيدنت كم زخون يوم جيتاتشو ردا ليتنا الجنرال أركان قبرت سعيد ما نأبي أحمد مسكانة وهيبوم سرحهم كوقارجهم بتني حاولت بيت صحفة حوحات ما قد محزب دكتور دبرتين أبيلو أبيت منقست 4 كيلو نجيتاتشو العلكا بتادس تكل نازل الحتو أغريبو كم زنبري فلت انتو خونقن أبيا بتجيزيتي جيتاتشو أي العلن تسانيهم سرحو جيتاتشو انتزل على ونجن تادس أيكون انزتكو زبل قالو تامل تحيزهم تمليسهم نيرام كابد ليتهم وصام اللاشتو هابهم وجلفت لورك بوليتيكا حطتاتهم نكملس وتادراوين مرح تجري أو جون خاسليفكا قبل علي من محضر جيتاتشو ردان لعلوايت أماتيو أبي أحمدن صغط مفتار زبل أنفت استخدتيلهم كم تزحسب ودما بناي جيتاتشو ردان محضر تصطاو حسنة السانو كاب كورن العلي نازبلو ناي سراويت أززتنت بهاجراو بورد مرز إثيوبيا فلت استخلاء حوحات دقافهم قليج عملهم نحاولت بيت صحفتن وتادراوين مرحتن توعديدهم فلما محضر جيتاتشو ردان دقفتون ساقيهم كاب تجري وتيهم كخادو ناي مقوار عيهم سريحهم قاتلهم أبي أحمد ناي جيتاتشو ردا بوليتيكاو سلطان كملس وتادراو مقصاص زكايد انت مسيلو بالشعبيان فانون سلطاو زبل وتادراو زمدنا فتيركا نابي كاب 4 كيلو من قال زبل كالواي مدب حانتيتهم وفيرهم زبل حميتا كقرب لهم صنحيهم ولا كوا انت نفقوا نخلت عامت مولو مكتل جيزاو محدار تجري خوين زمرحه ليتنال جنرال تادس وردا حنساب نجيتاتشو زدقفنا مثلا كاليوان نفتله قتليا مبرهتنا ولعن ندقف تخلتيهم جوجلتات عدناغير وصنحي زبل نغفيتا كقرب له كم صنحي فلتيهم من البات جنرال تادس وردا بزغصل معلتات بني ابي احمد دبدابي بريزيدنت جيزاو محدار تجري توهيلو كم زشوم منጭታትና ይحبሮም እቲ አሻጋሊ ነጥብ ግን ጀነራል ታደሰ ወረዳ መንጎድ ሌታት አብይ አህመድን ጉጅለ ፈትለን ተቀርቂሩ ስራሕንተ ዘይሰርሐ ቅሉላው ትግራይ ካብ ቁጽር ወጻይ ከይኸውን እዮም ጀነራል ታደሰ ወረዳ ጌታቸው ወረዳ ካብ መቐለ ወፂ መስከደ ብላዕሎት ሓለፍቲ መንግስቲ ኢትዮጵያ ተጸዊዑ ሓጺር መብርህን ለቦዋን ከም ዝተዋሃቦ ምንጭታት ክሕብሩ ጸኒሖም እዮም ሌትናል ጀነራል ታደሰ ወረዳ ፕሬዝደንት ኮይኑ ክመርሕ መንግስቲ ኢትዮጵያ ከጽድቕ ንሱ ድማ ኩነታት ትግራይ ተጓሂሩ ምስ ማእኸላይ መንግስቲ ናብ ኩናት ከየምርሕ ምርግጋዕ ምስፋኖን ሻዕብያን ዝተጀመሩ ርክባት ምብታኽ ሰራዊት ኢትዮጵያ ናብቲ ናይ ቀደም ኣብ ትግራይ ዝነበሩ ማዕስከራት ክምለስ ባይታ ምንጻፍ ኢሉ እውን ሰራዊት ትግራይ BDDR መጥያሽ ዝብል ነጥብታት ብቐዳምነት ክወሃቦ ዝኽእል ዕዮ ምዃኑ እውን ይዝግለጽ ዘሎ ቀንዲ ዕላማ አብይ አሕመድ ነቲ ካብ ግዜ ናብ ግዜ በጣጢሱ ወጸንሐ ናይ ሰሜን ፖለቲካ ንትግራይ ብታደሰ ቢልካ ምዝራግ እዩ ብዙሓት ሰባት ደጊም ዳ አብይ አሕመድ ሰራዊቱ ኣኽቲቱ መሊሱ ንመቐለ ክቋፀር ዝብል ዝተጋገየ ርድኢት ነይርዎም እቲ ሓቂ ግን አብይ ዘሎን ዘየሎን ዓቕሚ ወዲቡ ኣንጻር ሻዕብያ ከካይዱ ዝሓሰቦ ኩናት ኢሳያስ ኣፈወርቂ ቀዲሙ ምስ ጉጅለ ዶክተር ደብረጽዮንን ዝድግፎ ወታደራውያን ኣዘዝቲ ዘካየዱ ምስጢራዊ ዝምድናታት ወሳኒ ምዃኑ እዩ ዝእመን አብይ ዘለዎ መማረፂ ባዕሉ ዝተኸተሎም ምሕዳር ጌታቸው ረዳ ተዓልዩ ኒሉ ኣንጻር ኣብ ትግራይ ዘሎ ሓይሊ ምግጣም ዘይኮነስ ብተነጻጻሪ ክሰምዐኒ ይኽእል እዮም ኣብ መወዳእታ ድማ ሕወሓት ብግዜ ከይዲ ክቕህመለ እዩ ንዝበሎ መንገዲ ናይ ምምራፅ ስልቲ ከም ዝጥቀም ተነፂሩሎም
ናብ ካሊ ሓበሬታት ተሰጋጊርና አብይ አሕመድ ወደብ ዓሰብ ብለውጣት ዘይተዋሂበን ኣብ ኩናት ከምርሕ ይኽእል ክብለ ጠንቂቁሎም አብይ አሕመድ ለምውን ወደብ ዓሰብ ክርከብ ዝልውጦ ቦታ ወይ ካሊ ሃፍቲ ከም ዘሎ ዘነጽረ ኮይኑ ምዕራብ ትግራይ ኣብ ትሕቲኡ ሒዙ ነዚ ሕቶ ምልዓሉ ታሂቡ እዩ ወደብ ክቕበል ዝደል ዘሎ ዝብል ኣዝዩ ሻቕል ኮይኑሎም አብይ ንኤርትራ ዝምልከት ኣብ ዛሃቦ መብርሂ ናይ ኩናት ድሌት ከም ዘይብሉ ተኣማመኑ ኢሉ ከብቅዕ ኣስዒቡ ግና እንተተንኪፍኩምና ግና ዝብል ብጣቂዒት ዝተሰነየ ኣንፈት ይብሎ ብቐንዱ ኣብ ዶባት ኤርትራን ኢትዮጵያን ብኽልቲኡ ወገን ዝግበር ዘሎ ናይ ሰራዊት ምድላው ንምንታይ ኣድለየ ብደረጃ ላዕለዎት ሰበስልጣን ኣሜሪካን ውድብ ሕቡራት ሃገራትን ብዙሓት ኣምባሳደራትን ዝህብዎ ዘሎ መጠንቀቕታ መበገሲ ሓበሬታታት ካበይ ነቒሉ ብጀነራል ጻድቃን ገብረትንሳኤ ዝቐረበ መጠንቀቕታ ጽሑፍ ከምኡውን ብፕረዚደንት ነበር ሙላቱ ሸመ ዝቐረበ ብዓበይቲ ማዕኸናት ዜና ዝወፀ መጠንቀቕታ ካበይ ዳ ነቐለ ወዘተ ነዚ ኩሉ ገዲፍኩም ንዓይ እመኑን ክበሃል ኣይካልን እዚ ሎሚ ኣብ ፓርላማ ዝተዋሃበ መግለጺ ምስቲ ኣብ ባይታ ዘሎ ሓቂ ዝቃደ ይኮነን አብይ አሕመድ ኣብ መብሪሁ ኩሎም ሃገራት ክንዲ ዝዕቤት ዘለዎ ሃገር ብዚኣፍ ደገ ክትነብር ጌጋ ኢሎም ብሰላም ባሕሪ ክልወና ደገፎም ገሊጾምልናዮም ብዛዕባ ማያት ዝምልከት ኣብ መጽሓፍ መደመር ተጻሒፉስ ኩሎም ሪኦም እዮም ሕቶ ባሕሪ ንኢትዮጵያ ናይ ህላው ሕቶ እዮም ብልጽግና ሃልዩ ኣይሃልዩ ኢትዮጵያ ባሕሪ ክልዋ ምዃኑ ዘይተርፍ እዮም 130 ሚልዮን ዝኸውን ህዝቢ ጫፍጫፉ ተሰሚሩሉ ኣብ ቤት ማእሰር ተዓጽዩ ክነብረ ይኽእልን እዮም ብሂብካ ምውሳድ መንገዲ ብሰላም ምስ ጎረባብትና ተጠቀምቲ ክንከውን ሰላም ዝደሊ ኩሉ ከረዳድአና ጻውዒተ ይቐርብ ሓደ ካምፓኒ ወይ ውልቀ ሰብ ንማርስ ክወርስ የናበለ ከመይሉ ካባና 30 ኪሎ ሜትር ዝርሕቕ ባሕሪ ኣይትተንክፉን ክበሃል ይከኣል ከተቓልል ብሰላም መንገዲ ባሕሪ ክልወና እዩ እኹል ዓቕምን ሓይልን ድማ ኣለና ክብል እዩ ተዛሪቦም ብወገን መንግስቲ ኤርትራ ነዚ ናይ ኢትዮጵያ ናይ ኩናት ምድላው ብዝምልከት ቅድሚ ሕዚ ተራእዩ ዘይፈልጥ ሻቕሎት ፈጢሩሎም ህግደፍ ነቶም 11 ዝኾኑ ዲፕሎማስኛታትን ናይ ደገፍ ማሕበራትን ፀዊዑ መብርሂ ይብሎም ንስዑድ ዓረብ ብምኻድ እውን ብዘይካቲ ዕቑባ ዝጠልብ ናይ ወደብ ዓሰብ ናይ ሓሶት ስምምዕ ብምግባር ሻቕሎቱ ገሊጹሎም ኣብዚ ጉዳይ ርእይቱ ዝሃበ መምህር ተመስገን ካሕሳይ ኩናት ንኸይግበር ኩሉ ነገር ብሰላም ክፍታሕ ናይ ኩሉ ህዝቢ ድሌት እዮም ይኹን እምበር እቶም ተላዒሎም ዘለዎ ኣብ ትግራይ ናይ ስልጣን ሕቶን ኣብ ኤርትራ ናይ ባሕሪ ናይ ዋንነት ሕቶን ብሰላምን ልዝብን ዝፍትሑ ኣጀንዳታት ኣይኮኖን ናይቶም መራሕቲ ተመያይጥካ ብሰላም ናይ ምፍታሕ ልምድን ባህርን ድማ የለን ዝመልክዎን ዝኽእልዎን ዝዓበየ ተመክሮም ምስቲ ሓደ ኮይንካ ነቲ ሓደ ምጥቃዕ እንተተኻኢልካ ምጥፋእን ምብርራርን ጥራሕ እዮም ህዝብና ደጊሙ ናብ ኩናት ከይኣቱ ህዝቢ ትግራይን ህዝቢ ኤርትራን እምብን ኩናት ብምዋል ሰማዕን ተረኸበ ንሰላም ክጽውዕ ኣለዎ ድማ ኢሉሎ መምህር ተመስገን ካሕሳይ ክቡራትን ተኸታተልቲ ትግራይ ብሮድካስት ሰርቪስ ነሰዓት ዝተዳለው ሓደሽትን ኣገደስትን ሓበሬታታት እዚኦም ይመስሉ ላይክ ሼር ሰብስክራይብ ምግባር ስለትከታተሉና ኣዝና ንመስገን